معرف شدشته حلوة أفدق بحري 21 نحاسة كلتا شحن كلتن لمعتي كتما الكفرة تمسكن أملخ فتاري تقاد فنان هاندبت نبعتي زاري بكا بحاقوس كمبتي زلل سعسع متاني كابتا لمعتي كتما الكفرة زمنج أو برهان قريبنا مسرقنايو حاقوسناون كنقلت أيكالنا برهان نايزا ختما كمي كم زبرغرق كنقرأكم هيكالن مشات أبزا ختما زحل نفاسي زنفس معرك تورحيني الكفرة نبيك أب مكينانا تختيلا تقع الزلات مسل قال خبتهم أبفيتي زنبارو سدتنياتات نايمس كانا مزمور كزمور جمارو ملوء مشات نتي كاب الكفرة زمنش زنبار برهان تختيلنا تقع عزنا كفرة بتحنا بلكو حاقوس بزملقو عاوز بلا دمسي نعاي اتا ببرهان بخواخبتن ماين زدامقت كتما الكفرة كم نيويوركا حدش هيوت كم زجمركو التبسر تعمت ختما قد مغرب معالتات ابتي أمق برخا تبائسهم سحلت بممزاز كتحراردو زفتنو سدتنياتات كيترفو بحاقوس تحققفو سفحن لمعن جرادين ننوح كيلومترات تزرقحي الرأي نيرانشن كوخن فراتات بفسح نيرم أما أكل كونه بوسناسن نايتي جرادين زي تعدنا ماي يوحز بحد شنخ ماي كم من جعجعتها مسالي كابل علي نتحتي كوحز بخالي شنخ كا أب باسكاتات تأكيبو يرأي كلنا نستوسنو دقائق دريقنا نتلمع جرادين تعزبنايا فزز زيلنا نتبقى بوتا عفنا بخفتو أدنقنايا أب كرمي زنبرة تقعزي كم هزان تنخنيخو بخير أنا ون نبعتي كقطعة صريقة ألكن ناي نبعتي متربات تخفيتهم بخلتها مع قاقورتي كورر إلى مفسسو أوشت وحدات كان لقيتات كا بنبعت تحسبكو حلم بزمسل ملكعو أنا أخليلون عوتن نتاعت كلت ماي نمستايز تقوملو تبو العلنا ماي كنكج أجب جمرنا أكرس زلمع بوتا زركب ماي أشحات عمتات عدمة خمزلوي نقرلو إذا خاب لعلواي كتسألا كساب كل التشح مترو تلقات كمزلو زنقرلو من جماي بزمناوي نحرشا مسارحيتاتن بغت أنتي ناي بلاستيك تبوتات تسحيبو نتأب زريقو زركب مريت يلمع إذا بوتا زي أب السمانياتات أب مدربدا لمع نحرشا بوتا كتكل كمزكال نعلم زمسكر بوتا بمخان عبي هبوبنت عطري نبره كاب شعود حيزوغن بزح نايت ماي إنا قودلي خمس خدين قرلو ناي كتما الكفرة ناي لمع التاريخ نعنا أملكتني نعنا زقدسنا هيوتنا زقد صلت انتاوي ماي أب كرس مدر ناي زختما تعاقيرو مصنحو ترحي ولا كوا بزتو سنة ملكوع يخون انبر ناس انت كمستقونا تصفنا كنجنزب قرب جيزي وسدلنا كداونتنا أو تينا دحر محساب كناقص ألنا مئنتي أب أوام ستحنايو أباس كتات ناي ماي أتينا نفسنا دحر محسابنا فخص بلنا الله أكبر نمؤمنان زتصوع برتوع دمتي كام مسجد تدهي مسانا حبيرهم زقو عزو زنورو تختلت أمنت مسلمنا خاء نصالوت تدالو أسكاقرت دك سبات زهابونا باني مستي أب جرادين زرخبنايو فراتات حويسنا بلعنا ناي بحق أجن اتقد مسلسة معالتات أب أف موت زنوركو زكاريسدي دحر قرب دقايق كاب لعل زبالة بوتا ناب تحتي كم منج عجعتها زورد ماي رأخمو قاز أين قال خفال أكالاتين كرئي ناو تتسقعخو صقري كاسكو مكالخل رئسي مسألة أعتمتنا يتزماسنا أكالي يرأيو نورو أعينتي كا دخا من سقاين ينصبارقو بتعمي يزمسكنا كأخليلو بلكو نخليلو درو أبي قوني متيوس إدو أمانكوبي أدقفو فيت اتمنج عجعتها دوبله حجي ببزوح مسجدل زحلفنا صوتنا خوينا دحرت بتصعينت زملؤ قعزو تلويتنا إنا أبا لويس سهابوني ماي مسزتن كيا بلج اتبل ناي قدست ماريام مسل زحازت معتبي تمسيت أتأمتكوا بقى دحرزي فرح زبهال نبانا أيقربني أزقن ناي بحقي قراص الندي برقص يفرحي أما أكل مدربدا زركب لمع مريت الكفرة كأند من نهاريا
ናይቶም ዘይሕጋውያን ስደተኛታትን ዕፀፋርስን ዘሰጋገሩ ሰባት እዩ። ብፍላይ ነቶም ካብ ምብራቕ ኣፍሪቃ ዝብገሱ ስደተኛታት ቀንዲ መተሓላለፊ መስመር እዩ። ኣብ ነፍሲ ወከፍ ዓመት ኣስታት 2 ሚልዮን ኣፍሪቃውያን ኣህጉሮም ገዲፎም ናብ ስደት የምርሑ። በዚ ምኽንያት ከዓ መንግስቲ ሊብያ ብዙሓት ዓበይቲ ናይ ስደተኛታት መዕቆቢ ዝሃነፀ ኣብ ውሽጢ ሊብያ ኮይኖም ናብ ኢጣልያ ንኽሰግሩ ወትሩ ዝሸባሸቡ ስደተኛታት ይእሰሩን ይግፍዑን እዮም። በዚ መዳይ እዚ ኣልኩፍራ ሕማቕ ስሚ ዘለዋ። ኩሉ ስደተኛ ብዛዕባ ዘናይ ስቃይ መደበራት ዝኾና ማዓስከራት ይፈልጥ እዩ። ይፈርሐን ከዓ ኣብዘን ማዓስከራት እዚአን ስደተኛታት ይእሰሩ፣ ይቕጥቀጡ፣ ይጠምዩን ብሓይሊ ይድፈሩን። ኣብ ዝሓለፈ ዓመት ማለት መስከረም 2001 ኣብ ሰሜናዊ ምዕራብ ሊብያ ዛውያ ኣብ ዝተባህለ ከተማ ኣብ ዝርከብ ማዓስከር ንዓብ ስለ ዝተለዓለ ኣስታት 560 ስደተኛታት ሞይቶም ነይሮም። ሃገራዊ መደበር ቴሌቪዥን ኤርትራ ከምዚ ዝኣመሰሉ ዜናታት ብቐጻሊ ኣተጋውሕ። ባህርያቶም ሓደ ስለ ዝኾነ ይመስለኒ መራሒ ሃገረ ሊብያ መዓመር ጋዳፊ ምስ መራሒ ሃገርና ጥቡቕ ዕርክነት እዩ ነይርዎም። እዞም ኣብ ሊብያ ዘለዉ ማዓስከራት ዓለም ዘይትፈልጦም ናይ ስቃይን መከራን ቦታታት እዮም። ብኣሰቃቂ ህይወት ናይዘን ማዓስከራት ዝሓለፉ ስደተኛታት ልክዕ ካብ ኣስካሕካሒ ውግእ ከም ዝወፀ ወተሃደር ብውሽጦም ንበይኖም ክሳቀዩን ክሕመሱን ዳ እምበር ሽግሮም እውን እንተኾነ ብዓውተ ክዛረቡ ኣይክእሉን እዮም። ኣብዚ ቦታ እውን እንተኾነ ሃንደበት እንተሒዞሙና ብገንዘብ ክትምኑና ክጅምሩ እዮም። መሬት ክመስ ምስ ጀመረ እቶም ኣስከርትና ክወስዱና መፁ። ናይቲ ከባቢ ነበርቲ ኣተኩሮም ምእንቲ ከይንስሕብ በቢ8 ወይ 9 ሰባት ከፋፊሎም ክወስዱና መረፁ። ብዙሕ ዝተዓሸገ ልስሉስ መስተ ንነፍሲ ወከፍ መኪና ከዓ ሓደ በጊዕ ሒዞም ስለ ዝመፁ ኣውደ ዓመት ንሕልፍ ዘለና ኮይኑ ተሰማዓና። በጊዕ ክሕረድ ከሎ ናብ ከተማ ሜካ ከም ዝጥምት ጌርካ እዩ ዝሕረድ። በጊዕ ኣብ ዝሕረደሉ ግዜ ዘውፅኦ ናይ ጭንቀት ድምፂ ንኸይሰምዕ ኣእዛነይ በእዳዊ ዓፅኹ። ኣብ ኣስመራን ከለኹ እውን ካብ ህፃንነተይ ኣትሒዘ ንሞት ዝተፈርደ እንስሳ ዘውፅኦ ድምፂ ክሰምዕ ይኸብደኒ እዩ። ገለ ሰባት ኣብ ምጥባሕ እተን ኣባጊዕ ክዋፈሩ ከለዉ ካልኦት ድማ ንሓዊ ዝኾነና ዕንጨይቲ ኣብ ምእራይ ተዋፈሩ። ኣብ ፊተይ ኣብ ትሕቲ ጽላል ናይ ሓደ ገረብ 10 ናይ ልስሉስ መስተ ጎማታት ተቐሚጠን ረኣኹ። ኮካ፣ ፋንታ፣ ስፕራይት፣ ማይ። ናይ መዓናጡን ኩላሊትን ሕማም ዝነበሮ ኢትዮጵያዊ ስደተኛን ካብ መኪና ወዲቑ ብርኩ ዝተሰብረ ሶማላዊ ስደተኛን ሃንደበት ብርቱዕ ናይ ስቃይ ድምፂ ኣስምዑ። ዓወት ኣብ ጎኖም ኮይና ትሕግዞም ነበረት። ዓወት ኣዝያ ምልክዕቲ ጓል ኣንስተይቲ እኳ እንተኾነት ነብሳ ምግላል ትፈቱ ነበረት። ቀልጢፋ ትቐርብ ዓይነት ሰብ ኣይኮነትን። እቶም ዝቕንዘቡ ዝነበሩ ብፆትና ቃንዝኦም እናበርትዐ ስለ ዝኸደ ክንጽልየሎም ነገሩና። ምስ ጸለናሎም ኣእዳዎም ሒዝና ከነበራትዖም ጀመርና። ኣጀኹም ኣውሮጳ ምስኣተና ኣብ ጽቡቕ ሕክምና ወሲድና ከነሕክመኩም ኢና። ወዲ 10 ዓመት ከለኹ ናይ እዝኒ ረኽሲ ዝነበራ ኣብ ጀርመን ትቕመጥ ቆልሓትነይ ኣብቲ ትነብረሉ ዓዲ ተሓኪማ ድሕሪ መሕወያ ናብ ኣስመራ ተመልሰት እሞ ንዓበይ ሓፍተይ ራሄል መድሃኒት ሒዛትላ መፀት። ነቲ መድሃኒት ካብ ጀርመን ሒዘል ክመጽ በለታና ሓፍተይ። ጀርመናውያን ብቑዓት ሓካይምን ብሉፅ ፍርያት ሕክምና ብምፍራይን ኣብ ዓለም ካብቶም ቀዳሞት ምዃኖም እውን ወሲኻ ነገረታ። ንመሕፀቢ ስኒ ዘገልግል ካብ ጀርመን ዝመፀ ካልእ መጎፅጎፂ ኣፍ ኣነ እውን ነተን ሕማቕ ኣባቆላ ዝበቆላ ኣስናነይ ክዕርየለይ ይኽእል እዩ ብዝብል እምነት ተተሓቢኤ ኣፈይ በቲ ሰማያዊ ፈሳሲ ይጉፅጉፆ ነበርኩ። ሕማቕ ዕድል ኮይኑ ግን እቲ ተኣምራታዊ ዝተባህለ ሰማያዊ ፈሳሲ ኣስናነይ ከስተኻኽለለይ ኣይከኣለን። በቲ ዝተኣከበ ዕንጨይቲ ተሓጊዝና ገሃፅሃፅ ዝበል ሓዊ ስለ ዘናኸስና ምሸት ስጋ በጊዕ ብባኒ ጌርና ጽቡቕ ድራር በላዕና። ንኣሽቱ ጉጅለታት ፈጢርና እናሰሓቕናን እናዕለልናን ተመገብና። ድሕሪ ድራር ከዓ ኩልና በብእምነትና ንፈጣሪ ኣመስገና። ኣብቲ ክፉት ኣየር ክሳደይ ኣንቃዕሪረ ናብ ሰማይ ኣተኪረ ጠመትኩ። ካብ ጻት ንጻት ዝወናጨፉ ከዋኽብቲ ተዓዘብኩ። ኣብ ከምዚ ዓይነት መሳጢ ህሞት እንታይ ዓይነት ትምኒት ኢኻ ክትምነ ዝግባኣካ? 22 ነሓሰ 2002 ኣጅዳብያ ጉዕዞ መኪና መሬት ወገግ ክብል እንከሎ ፍረታት ትፅዕን ዓባይ ናይ ጽዕነት መኪና
ኣብ ትሕቲ ዝነበርናሉ ኣግራብ ተጸግዐት። ክሳብ ኣብዚ ቦታ እዚ ዘብጽሑና ኣስገርቲ ናብ ካልኦት ሰበኽሳግም ኣረከቡና። እዞም ሰበኽሳግም ዘይሕጋውያን ሰባት እናሳገሩ እዮም ናብርኦም ዝመርሑ። ናብ ከተማ ትርቡሊ ንኸብጽሑና ካብ ነፍሲ ወከፍና $60 ተቐበሉ። ዳይ ቀልጥፉ ደይብኩም በቦታኹም ሓዙ ቀጢን በትሪ ዝሓዘ ዑስማን ኣዘዘና። ኣብታ ናይ ጽዕነት መኪና 75 ሰባት ተጸቓቒጥና በቦታና ሓዝና። መንቀሳቐሲ ኾነ መተንፈሲ ቦታ የለን። ንህፃናት ዝኸውን ስፍራውን ተሳእነ። ጽቡቕ ነገሩ ከምተን ዝሓለፋ ናይ ጉዕዞ መዓልትታትና ካብ መኪና ናይ መውዳቕ ስግኣት ኣይነበረናን። እቲ ጸገም እዞም ኣሰጋገርቲ ንምግቢ ወይ ንስግዳን መኪንኦም ደው ኣብ ዘብልሉ እዋን ብውሽጢ ዓፂሙና ይኸዱ ምንባሮም እዩ። ሽታ ረሃፅ ዝጽወር ኣይኮነን። ንኣስታት 14 ሰዓታት ተጓዒዝና 850 ኪሎ ሜትር ሸፈንና። ተጸቓቒጥና ኣብ ንኸደሉ ዝነበርና ህሞት ሽንትን ቀልቀልን ዝኣመሰሉ ሕግታት ተፈጥሮውን ኣብኡ ካብ ምስትእንጋድ ሓሊፍና ካልእ ክንወስዶ ንኽእል ኣማራፂ ነበረናን። ኣዝዩ ዘጽልእን መንፈስካ ዝርብሽን ጉዕዞ እኳ እንተነበረ ምስቲ ናይ ሰሃራ ጉዕዞ ምስ ዝወዳደር ግን እዚ ጉዕዞ እዚ ኣብ መናፈሻ ትገብሮ ምዝንጋዕ ይመስል ነበረ። ጉዕዞና ናብ ርእሰ ከተማ ሊብያ ዝኾነት ትርቡሊ እዩ። እዛ ከተማ ናብቲ ካልእ ዓለም ንኽተእትወና ብተስፋ ሃረር እናበልና ንጽበያ ኣፍ ደገ እያ። ፀሓይ ኣብ ምዕራባ ዝነበርናያ መኪና ድምፂ መካይን ኣብ ዝበዝሖ ከባቢ ደው በለት። ትርቡሊ ጨደርና ብዓብታ። ከተማ ትርቡሊ በፂሕና ኣለና ማለት እዩ በልና። ሊብያ ብሰደድ ነዳዲ ካብ ኣፍሪቃ ኣብ ቅድሚት ትስራዕ ሃገር ምዃና ስለ ንፈልጥ ኣዝያ ጽሪትን ውቅብትን ከተማ ክንርኢ ተጸበና። ኣህጉራውያን ኩባንያታት ነዳዲ ኣሜሪካ፣ ሩስያን ካልኦት ሃገራትን ባህርያዊ ሃብቲ ሊብያ ንምጉሕጓሕ ነታ ሃገር ኡፍ እናበሉ ከም ዝሕዝዋ ገመትኩ። ውድብ ሕብራት ሃገራት እውን እንተኾነ ብዛዕባ ኣብታ ሃገር ዝግበር ጥሕሰት ሰብኣዊ መሰላት ክዛረብ ትብዓት ዘይረክብ በዚ ምኽንያት እዚ ከይኮነ ኣይተርፍን ዝብል ሓሳብ ነይርኒ። ርእሰይ ኣብ ጎንታ መኪና ናብ ዝነበረ ክፉት ቦታ ኣጸጊዐ ክርኢ ጀመርኩ። እንተኾነ ግን ብዘይካ ውሑዳት ኣግራብ ተምርን ብኣጻብዕ ዝቝጸሩ ሰማይ ጠቀስ ህንጻታትን ካልእ ክዕዘብ ኣይከኣልኩን። መኪና ኣብ ሓደ ጸልማት ጽግዕ ኢላ እያ ደው ኢላ ነይራ። ዑስማን ካብ መኪንኡ ወሪዱ ካብታ መኪና ንምውራድ ዝሕግዘና መሳልል ዘርግሐ። በብሓደ ኸዓ ካብታ ናይ ጽዕነት መኪና ወረድና። ኣዒንትና ምስቲ ኣብ ከባቢና ዝነበረ ጸልማት ቀስ ብቐስ ክስተኻኸል ጀመረ እሞ ኣብ ትሕቲ መሬት ኣብ ዝርከብ ናይ መካይን ደው መበሊ ቦታ ከም ዘለና ተረዳእና። ግብ ኣብ ዝበለ ጸልማት ብምንባርና ንሪኦ ነገር ኣይነበረን። እንታይ ዓይነት ስራሕ ሒዚ ከም ጉሓፍ ክንወፃሉ ኣብ ዘይንኽእል ጸልማት ደርቤሙና ማለት ድዩ? ኣበይ ኢና ዘለና? ብፍርሒ ዝረዓዱ ሓደ ስደተኛታት ሓተቱ። ካብቲ ብስሚንቶ ዝተነድቀ መንደቕ ዝወፅእ መልሲ ኣይነበረን። ቁሩብ ድብዝዝ ዝበለ ብርሃን ናብ ዝረኣየላ ኩርናዕ ናይቲ መንደቕ ክንስጉም ምስ ጀመርና ኣጅዳብያ ተባሂላ ኣብ እትጽዋዕ ከተማ ኢኹም ዘለኹም፣ ኣብ ገምገም ባሕሪ ኢና ዘለና ክብል መለሰ ዑስማን። ኩሉ ሰብ ኣብ ዘለዎ ቦታ ኮይኑ ናይ ምድንጋር ስምዒት ኣንጸባረቐ። እንታይ ዝበሃል ቦታ ኢኻ ዝበልካ? ኣነ ከምዚ ዝበሃል ከተማ ሰሚዐ ኣይፈልጥን እየ። ኩሉ ሰብ በብወገኑ ኣፉ ኸፊቱ መረርኡ ንደገ ኣስተንፈሰ። ዓቕማ ኣልቦን ሓጋዚ ዘይብለይን ኮይኑ ተሰማዓኒ። ብዙሓት ናይ ፍተሻ ኬላታት ስለ ዘለዉ ናብ ትርቡሊ ክንቅጽል ኣይንኽእልን ኢና ዑስማን ክገልጸልና ፈተነ። እንደገና ካልእ ዘይዕጉብነት ካብቶም ስደተኛታት ተሰምዐ። ምቕጻል እሞ ክንቅጽል ኣለና፣ ክሳብ ትርቡሊ እንዲና ከፊልናካ እናበልና ብዓውታን ብሕርቃንን ተዛረብና። ገሊኦም ድማ ኣእዳዎም ዓሚኾም ካሃርምዎ ናብኡ ገጾም ተጸግዑ። ዑስማን ኣመልካቲት ኣጻብዕቱ እናወጣወጠ ዝብለኩም ዘለኹ ስምዑኒ፣ ናብ ትርቡሊ ክንኣቱ እንተደኣ ኮይና ይሕለፍ ዝብል ወረቐት ክህልወና ኣለዎ። ጠባይ እንተደኣ ጌርኩም ንገለ ኻባኻትኩም ወረቐት ከስርሓልኩም ይኽእል እየ። መጀመርያ ግን ነፍስኹም ተሓጸቡ፣ ናይ ነፍስኹም ሽታ ኣይቕርብን እዩ ዘሎ በለ ዑስማን። ዑስማን ሽጋርኡ ወልዐ። ብወተሃደራት ሊብያ እንተትተሓዙ ኣብ መኻዚኖ ናይ ሓፃዊ እንድሕሪ ምእሳሮም ናብ ናይ ስደተኛታት መዓስከራት ምሰረድኹም ነይሮም። ወይ ከዓ ኣነ ኣብ በረኻ እንተዝገድፈኩም ነይረ እንታይ ከጋጥመኩም ከም ዝኽእል ትፈልጡ ዲኹም? ስለዚ ናብዚ ሒዘኩም ብምምፅአይ ብዕድልኩም ክትሕገሱ እምበር ክትጉይሁ የብልኩም ብምባል
ኣብ ሓደ ግዜ ትሕትናን ምፍርራሕን ዘንጸባርቕ ዘረባ ተዛረበ። ካብ ኣፉ ዝወፅእ ትኪ ንላዕሊ ገጹ ዕብ እናበለ ንሱ እውን ሓደ ግዜ ስደተኛታት ናብ በረኻ ከም ዝመልስ ሓበረና። ስለምንታይ ግን ከምዚ ዓይነት ዘረባ ዝዛረብ? ንሕና ዘመናውያን ነጋዶ ኢና፣ ንስኻትኩም ድማ ካብ ቦታ ናብ ቦታ ትንቀሳቐሱ ናይ ሸቐጥ ኣቑሑት ኢኹም። ገንዘብ ክሳብ ዝኸፈልኩም ክሳብታ ድርኩኺት ኣውሮጳ ክነብፅሐኩም ኢና። ኣውሮጳውያን ገንዘብ እንተኸፊሎምና ከዓ ናብታ ዝመጻኹምላ ንመልሰኩም። ዘስሕቕ ዘረባ ከም ዝተዘረበ እናሰሓቐ ሓጨጨ። በቃ ልክዕ ከም ኣቕሓ ዘመላልስ ነጋዳይ ማለት እዩ። ገንዘብ ክሳብ ዝተኸፍሎ ንስደተኛታት ናብ ዝኾነ ቦታ ከብፅሕ ዝኽእል ነጋዳይ። ኣኽሊሉ ኣነ ዘይሓሰብኩ ሕቶ ብትግርኛ ሓተተ። እዚ ሰብኣይ እዚ ምስ መሳርሕቱ ተመሻጢሩ ኣብ መፃወድያ ደኣ ኣእትዩና ኸይህሉ? ምናልባት ጽባሕ ምስ መሳርሕቱ ተዘራሪቡ ሰብሓ ወይ ምስራታ ናብ ዘሎ መዓስከር ስደተኛታት ከም ዘይድርቤና እንታይ ውሕስነት ኣለና? ኩልኹም ጽቡቕ ጌርኩም ስምዑኒ። ኣብ ዝሓለፉ መዓልታት ኣዝዩ ፈታኒ ናይ ሰሃራ ጉዕዞ መኪና መኪትና ኣብዚ በፂሕና ኣለና። ሓንቲ ብግምት ጓል 30 ዓመት ትኸውን መንእሰይ ተዛረበት። ሕፅር ኢላ ጽብቕቲ መንእሰያ ወይኒ ትበሃል። ፀጉራ ሕፅር ኢሉ ንሰለፋ ዝሽፍን መንዲል ዘርጊሓ ኮፍ ኢላ ነበረት። ብናይዚኦም ምፍርራሕን ምጉዕባዕን ስቕ ኢልና ክንድሃል የብልናን። ሕብረትናን ሓድነትናን ኣደልዲልና ክንከይድ ኣለና በለት። ኣስከርትና ናብ መዓስከር ስደተኛታት ክእትውና እንተዝደልዩ ኣልኮፍራ ከለና ምእተውና ነይሮም። ንሓድሕድና ኣብ ንዘራረበሉ ዝነበርና እዋን ካልእ ኣሰጋጋሪ ብዙሕ ሩዝ ሒዙልና መፀ። ካልእ እትረፍ ክንጠምግን ከም ዘይደልዩ ተገንዘብና። ካብቲ ዝነበርናዮ ቦታ ከይንወፅእ ብድሕሪት ዓፂዮሙና ኸዱ። ናብ ካልእ ክፍሊ እኳ ኣግዒዞሙና እንተነበሩ ናይታ ዝነበርናያ ክፍሊ መሳኽቲ ግን ብባኮ ተሸፊኖም ነበሩ። ሽንቲ ቤትን መሕፀቢ ሰብነትን ስለ ዝነበሮ ነብስና ድሕሪ ምሕፃብ ዝተረፈ ግዜና ኣብ ድቃስ ኣሕለፍናዮም። ዝስራሕ ነገር ስለ ዘየለ እናፀለና ንቐጻሊ ዝኸውን ነገር ክንፈልጥ ተጸበና። ድሕሪ 2 መዓልታት ዑስማን ናብቲ ዘለናዮ ክፍሊ መፂኡ ንሱን ብፆቱን ቤንጋዚ ተባሂላ ናብ እትፅዋዕ ከተማ ከም ዝወስዱና ነገረና። ቤንጋዚ ንሸነኽ ምዕራብ 160 ኪሎ ሜትር ርሒቓ ከም ትርከቡን ሓበረና። ከም ጻልኩም እየ ዝበልካና መሕለፈ ወረቐትከ? ገለ ሰባት ሓተቱ። መሕለፈ ወረቓቕቲ ኣብ ቤንጋዚ ክወሃበኩም እዩ። ዑስማን ቀልጢፉ መለሰ። እንቋዕ ካብዚ ቦታ ተገላገልና ኢልና ብታሕጓስ እፎ ኢልና ከይወዳእና በበይንኹም ኢኹም ትጓዓዙ፣ መጀመርያ ደቂ ኣንስትዮ ድሓር ከዓ ደቂ ተባዕትዮ ዝብል ትእዛዝ ኣስዓበ። ዑስማን ግን ንወይኒ ኣብ ግምት ኣየእተዋን ነይሩ። ወይኒ ኣብ ቅድሚቶም ስደተኛታት ደው ኢላ ነፍሲ ወከፍ ጓል ሓደ ዝሕልዋን ዝከላኸለላን ወዲ ሒዘያ ትጓዓዝ በለት። እንተዘይኮይኑ ግን ካብዚ ዘለናዮ ቦታ ዝንቀሳቐስ ሰብ ከምዘየለ እታ ብናብራ ስደት ብዙሕ ዝተመኮረት ወይኒ ኣፍለጠት። ኣብ ሊባኖስ ከም መምህር ኮይና ሰሪሓ እያ። ንሓዋ ክሳብ ኣውሮጳ ዝኣቱ ከተሰንዮ ስለ ዝመረፀት እያ ምስኡ ትጓዓዝ ዝነበረት። ሓዋ ዝለኣኸሉ ገንዘብ ኣብ ኣልኮላዊ መስተ ስለ ዘውዕሎ ንሳ እያ ትቆፃፀሮ ነይራ። ዑስማን ኣብ መጀመርያ ከግባዕብዕ እኳ እንተፈተነ ፀኒሑ ግን እዛ ሓፃር ግን ከዓ ተባዕ ጓል ዘምፅኣቱ ሓሳብ ተቐበለ። ኣወዳትን ኣዋልድን ተሓዋዊስና ከዓ ብ10 መካይን ጉዕዞ ናብ ቤንጋዚ ተተሓሓዝናዮ። 26 ናሓሰ 2002 ካብ ቤንጋዚ ናብ ትሪፖሊ። ቤንጋዚ ጽብቕቲ ከተማ እያ። ኣዝዮም ውቁባት ጽርግያታት፣ ጽቡቓት መናፈሻታትን ቤት ቁርስን ኣለውዋ። ኩልና ማለት 75 ስደተኛታት ኣብ ሓንቲ 10 ሆቴል ኣተና። በዘይ ሳንጣ ወይ ቦርሳ ንጓዓዝ ስለ ዝነበርና ተኣኪብና ምህላውና ናይ ሰባት ዓይንቲ ክንስሕብ ንኽእል ኢና ኢለ ሓሰብኩን። ክሳብ ሕጂ ናይ ኣሕላፍ ወረቐት ኣይተሓተትናን። ናይ ስኒ መሕፀብ ነብሲ ሳምና፣ ሻምፖ፣ ሎሽን ከምኡውን ናይ ፀጉሪ ቅብኣት ከም ዘድልየኒ ኣብዘን ዝሓለፋ ውሕዳት ናይ ጉዕዞ ሰሙናት ተገንዘብኩ። ኩልና ንዝነበረና ዶላር ኣብ ናይ መዓንጣና ቁልፊ ሰፊናዮ ነበርና። መጀመርያ እምበኣር ቁልፈይ ቀሊጠ ዝነበረኒ ዶላራት ከውፅኦ ተገደድኩ። ምስ ኣኽሊሉን ዓወትን ሓቢርና ናብ ባንክ ብምኻድ ከሽርፎሞ ዘድልየኒ ቀንጠመንጢ ንኽገዝእ ወሰንኩ። ዕዳጋ ኸይደ ዘድልየኒ ነገራት ምስ ሸመትኩ
ነፍሰይ ኣብ ዝሕፅበሉ ዝነበርኩ እዋን ዝነበረኒ ፍርሕን ናይ ምድረ በዳ ዝኽርንውን ሓፂበ ካብ ውሽጠይ ከውፅኦም ፈተንኩ። ንጹህ ኮይኑ ዝመላለስ ሰብ ክኸውን ደለኹ፣ ዘይሕጋዊ ንጹህ ሰብ። ናይ ሓሶት ናይ ኣሕለፍ ወረቐት ንኽነውፅእ ስእሊ ክንሰኣል ስለ ዝነበረና ፀጉርና ተቐባቒምና ሓድሽ ክዳውንቲ ለቢስና ናብ እንዳ ሰኣላ ይከድና። ናይ ኣሕለፍ ወረቐት ምስ ረኸብና ብሓደ ናይ ቱሪዝም ወኪል ጉዕዞ ትካል ተሓጊዝና ናብ ከተማ ትርቡሊ ክንኣቱ እዩ መደብና። እዚ በፃሕ ሃገር ወይ ቱሪስት ተመሲልካ ናብ ትርቡሊ ናይ ምእታው ሓሳብ በታ ናትና ኣፈኛ ኮይና ላዕልን ታሕትን ትብል ዝነበረት ወይኒ ዝቐረበ ሓሳብ እዩ። ነዊሕ ግዜ ኣይወሰደን። ድሕሪ 2 መዓልታት ብዓረብ ዝተጻሕፈ ናይ ኣሕለፍ ወረቐት ኣብ እዳውና በፅሐ። እቲ ትካል ወኪል ጉዕዞ ቴሌቪዥንን ሽንቲ ቤትን ዘለዋ ኣዝያ ፅሪይቲ ናይ በጻሕቲ ኣውቶቡስ ናብቲ ዕሪፍናሉ ዝነበርና ገዛ ለኣኸ። ኩልና ካብ ምብራቕ ኣፍሪቃ ዝመፃና ስደተኛታት ናብቲ ኣውቶቡስ ደየብና። ኣብዚ ግዜ ዓወት ካሜራ ኣውፅያ ዘድልያ ስእልታት ሰኣለት። ብድኻምን ጽምኢ ማይን ኣብ ምድረ በዳ ሰሃራ ንሰሙናት ዝተሰቐየ ስደተኛ ኣብ ኣዝዩ ሓፂር ግዜ ናብ በፃሓ ሃገር ክቕየር ዘገርም እዩ። ዝናብ ይዘንብ ብምንባሩ ፍሬችአ ናብ ሪሄን ብፍጥነት ናብ ቅድሚት ዝጎያ መካይን ይረኣያ። 700 ኪሎ ሜትር ርሒቓ ንእትርከብ ከተማ ትርቡሊ ንኽንኣቱ ኣዚና ተሃንጠና። ነፍሲ ወከፍና $50 ከፊልና ኢና ንጓዓዝ ዘለና። እቲ ኣዝዩ ሰፊሕ ጽርግያ ልዕሊ 30 ብዝበፅሓ ናይ ጋዳፊ መካይን ስለ ዝተዓግተ ዝነበረና ፍጥነት ክንቅንስ ተገደድና። ሎሚ ናይ መዓመር ቃዛፊ መዓልቲ ልደት እዩ። ኣብቲ በዓል ክንሕወስ ኢና መስለኒ በለ ኣብ ጥቓና ዝነበረ መጓዓዝትና። ነዚ ዝሰምዐ ኣባል ናይታ ወኪል ጉዕዞ ናብ ድሕሪት ተጠውዩ ምግራም ብዝመልኦ ኣጠማምታ ጠመተና። ኣጠማምትኡ ናይ መራሒና ስም ብኸምዚ መልክዕ ክትፅውዕዎ ቁርብ ኣይተሓፍሩን ዝብል ትሕዝቶ ነበሮ። ናይ መራሕ ሰውራ ሊብያ ሓው መዓመር ቃዛፊ ስም ብዘይ ሕጋውያን ስደተኛታት ክፅዋዕ ጉቡእ ኣይኮነን እዩ ዘስምዕ ኣጠማምትኡ። ንዓና ግን ኣጠማምትኡን ኣተሓሳስብኡን ዘጨንቐና ኣይኮነን። ኣብቲ ብሃፋ ዝተሸፈነ መሳኹቲ ናይቲ ኣውቶቡስ ዝተፈላለዩ ምስልታት ብኣጻብዕና እናሰኣልና ከተማ ትርቡሊ ንኣትወላ ሰዓት ብናፍቖት ተጸበና። ካብ 27 ነሓሰ 2002 ክሳብ 10 መስከረም 2002 ኣብ ከተማ ትርቡሊ ኣብ ሰዓታት ፍርቂ ለይቲ ትርቡሊ ክንኣቱ ከም ዝቐረብና ዘበስር ብርቕርቕ ዝብል ብርቱዕ ብርሃን ካብ ርሑቕ ተዓዘብና። ንዓይኒ ዝማርኹ ጻዓዱ ህንጻታት፣ ብዙሓት ዘመናውያን ሆቴላት፣ ቤተ መንግስቲ ዝመስሉ ዓበይቲ መንግስታውያን ህንጻታት፣ ክትሪኦም ደስ ዝብሉ ናይ ዕዳጋ ማእከላት፣ ሰፋሕቲ ጽርግያታት፣ ዘመናውያን ሰማይ ጠቀስ ህንጻታት ወዘተ ዝሓዘለት ከተማ ትርቡሊ ከምታ ኣብ ሓንጎለይ ዝስእላን ዝጽበያን ዝነበርኩ ከተማ ኮይና ረኺበያ። ጽብቕቲ ምድራዊት ገነትን ናብ ኣውሮጳ እትእቱ ኣፍ ደገን እያ ትርቡሊ። ናብ ኣውሮጳ እትእቱ ኣፍ ደገ ዲና ክንብላ ወይስ ድሮ ኣብ ኣውሮጳ ኢና ዘለና? ከምቲ ኣብ ኣስመራ ከለና ኣብ ፊልምታት ሆሊውድ ንሪኦም ዝነበርና ናይ ኣሜሪካ ህንጻታት ብየማነ ጸጋም ሰፋሕቲ ጽርግያታት ተሪሎም ይረኣዩ። መሬት ምስ መሰየ ዘብርህዎ ምትሃታዊ ደሚቕ ብርሃን ከኣ ነታ ከተማ ፍሉይ ግርማ የዕድላ። ኣዝየ ተደሰትኩ። መናሃርያ ኣውቶቡሳት ትርቡሊ በፂሕና ካብታ ዝነበርናያ ኣውቶቡስ ክንወርድ ከለና ሰራሕተኛ ናይታ ዘምጻእትና ወኪል ጉዕዞ መዓ ሰላማ ድሓንኩን ኢሉ ተሰናበተና። ካብዚ ኒኔው ንሓድሕድና ክንተሓላሎ ኣለና። ንፋስ ፍሽፍሽ ይብል ነበረ። ቅድሚ ሕጂ ኣፍንጫይ ሸቲትዎም ዘይፈልጥ ጉራማይለ ሽታታት ናብ ኣፍንጫይ ኣትዮም ክስርስሩን ጀመሩ። ካብዚ ኸናበይ ኢና ንኸዶ? ኩልና ኣብታ ወኪል ጉዕዞ ዝገደፈና ቦታ ደረቕና። ናብ ንኸዶ ቦታ ጠፊእና ድንግርግር በልና። ኮፍ ኢልና ብሓባር ክንመክርን ብዛዕባ ንኸዶ ቦታ ክንዘራረብን ኣለና። በቲ ሰፊሕን ብርሃን ዝመልኦ መንገዲ ቁርብ ምስ ተጓዓዝና ኣብ ሞተር ብሽክለታ ዝነበሩ መንእሰያት ኣቶም ዘይትረብሑ ስደተኛታት ብምባል ጸረፉና። ምስቲ ኣብ ዝመጽእ ሰሙናት ዝገጠመና ውርደትን ምንግልታዕን ብምውድዳር እዚ ጸርፊ ኣዝዩ ንእሽቶ ተጻብኦ ምንባሩ ድሒርና ፈለጥና። ናይታ ከተማ ደጋዊ ጽባቐ ሽፋን ናይቲ ኣብ ውሽጣ ሒዛቶ ዝነበረት ግፍኣትን ጭካንን እዩ። ሃንደበት ካበይ ዝመጻኹም ኢኹም ዝብል ሕቶ ሰማዕና። ካብ 20 ዓመት ዘይሓልፍ
كدراي من إسيو حتيتنا أمون قنا زنبورو سومالاوين ود عبدو مخانو بقصبت فلتوه نابيخم كتكدو تداليو اتمن إسي دقي محتته بزخد كايو نايت اتتان سليان سبات علو خبهال نسمع سلزنبرنا هاندرا إلنا كنمل سلو أيدلنان اتمن إسي جن تسفخي قرصه أنا قد مخلت سموني كاب سهراتي نسخم كه حتتنا قرب ترقق أنا حجينا نعتو زلنا معرف بوتان دللنا بلنايو كنكتلو نجيرنا كأقدمينا مرشة نسو أب هوتيل كمزي أتوان أب تخبابي مسقمتو كم سدتنياتات سومالاوين جزا تخاريب كم زنبرن كأ وسيخو نجرنا بناتو من قدي زرخبنايو حدا عبي بعد 3 دربي زأرجه هنص نبره بناي حبرات منقستات ناي سدتنياتات تكال ناي سدتنياتات استوهبه معقوبي قال سبات كن أدخلنا قالي أمجن كأتو خمزي دليو أبقى أمين باب نبره نقطدو وي نقدفو لنا نكفرق أب نبللوز نبرنا أوان نتسومالاو من إسي نأستاد 3 دقائق تصويرو دحر مزنح بخالق معصو غيرو أب قدمينا كتف بله تزقاقعنا كنبر نخيل انتخوينا أخل بوتا أي بله زخونا يخون ملسي كيهابنا تختلنايو أب نفس وكف كفلي باكوتات انصفام كوف زبالو سدتنياتات رأنا أوش تخفلتات زنبرو معصو أب بوتو أم يلون سبابيرم نحوي من نخسي كم زتقوم لهم تردأنا اتي أب مأكل كتما تربولي زركب أرقيت هنسا مس صباقة ختمات زتصارر مثل نبرو صلمات بمنبارو خا بزح نجر كنعزب يكألنان أنا جن مزلل زخون بوتا بمركبي طرح حقوس بالكو نصبحيتو جورجي استباهل بوتا بعد حدا درب خوينو 4 خفلتات زلو غزا تخارنا كفلتات نايت غزا بزحات زتجراددو مناطق ኣለውዎ ኣብ ክሽነን ሽንት ቤትን ዝነበሩ መናድቕ ከዓ ብዝኸፍአ መልክዖም ዓንዮም ነበሩ ናይቲ ህንፃ ሓፃውን ኩሎም መሪቶም እዮም ኣብቲ ዓለት መሰረታውያን ዝበሃሉ ኣቑሑ ገዛእና ንቐጻሊ ጉዕዞና ባሕሪ ዘሳግሩ ሰባት ክሳብ ንረክብ ዕለታዊ መነባብሮና ከመይ ክኸውን ኣለዎ ሓቢርና ውጥን ኣውፃና ከምቲ ልሙድ ሓያል መንፈስ ትውንን ወይኒ ሕጂ እውን መንዲል ኣብ ማዓንጣ ኣሲራ نايدا እጅግ ሰብሲባ ነገራት ከተዋሃድ ጀመረት ገንዘብ ኣዋፂና ሸሓኒ መጥበሲ ዝተፈላለዩ ምግብታትን ኣስቤዛን ገዛእና ናይ ስራሕ ክፍፍል ውን ገበርና ኣብ ግዜ ቀትሪ ንሕና ኣወዳት ባሕሪ ዘስክሩ ሰባት ክንደልን ኣስቤዛ ክንገዝእ እንከለና እተን ደቂ ኣንስትዮ ከዓ ምግቢ ኣብ ምስራሕን ፅሬት ገዛ ኣብ ምሕላውን ተጸምዳ ሓንቲ ዓባይ ስድራ ቤት መስረትና ብርግጽ ቀሊል ናብራ ይነበረን حانت شنت بيت نسبعن حمشتن سبات سلن تقملا كل جزء تحستيا نبزحتو جزء 4 سبات بحنساب ناف شنت بيت اتينا نفسنا نحصب نبرنا فرناشنا اتزقاقعنا خا اب حانت خفلي 10 سبات كندق استقددنا ابت مجمريا معلتات صقطقط زملؤ نبرنا نعوت سلازت حساسبا بتدقاقامي تبكنا برد حدا مشتكا ابت قطليا حبر استقبأ ارقيت مندق تدقيفا نبينا حانت خفلة تخاريا كتنبر كم تدلي إنا بخيت تزاربت أنا تدناجرة بوساني أتجرمكو عب كم زبط حساب زلوا بوتا نمعلتات وين صمونات كنبر كبيدين عين نزلنا حمام مليس إذا قادروا بلت حمام لبلني كم تفلت ولا كل جزء أنت زي كونه قرب رجع زبالة بوتا جن يدلني عب زلنا يا جزا رجع زبالة هواه كفت أركا فتصم زي حساب نبره عوت ناب حدا بيت سئل خيدنا نزب كاميرا خزولو سئلتات زي نحصبو بالكوا ويني زهابتني كاب دقة كجزء زلوهم زرزر أسبيزاون أب إيدي حيز اللخو مس عوت تتحاحزنا ندقة وطانا حانت دينار هيبنا 4 باني كاب حانت اندافرنو غزانا كاب تباني نبلعنا الناس حقنا ناتتصاوتنا تقعزنا هاندبت أسمرا سدرا بيتين غزاوتنان أب عيني كجل بالوني مدول تليفون نابزلو بوتا خيدنا نابس مرا خندول وسنا عدي كما يالخي دحندخي هو بهوت اللخو اب سهرا زقات امن مكرا سقاين لعلن تحتن ندي بتليفون كنغرا ايدلخون صبو عدل كوينو نساون احاتتتنن دحن مهلاوي مسمعت فطاري ناب ممسكان اتوت ليتن قطرن اب نفس وكف ساعات مئنتاي نقدست دنجل مريم تلمن كم زنبرت نغرتني
እታ ስቕ ባህሊት ዓወት እውን ብብኽያት ተሰንያ ነዲኣ ኣዕለለታ ብኽያታ ብቐሊሉ ደው ዝብል ኣይነበረን ምእባዳ ኸበደኒ ብድሕሪዚ ናብ ሓደ ኢንተርኔት ካፌ ኣቲና ኢሜይልና ብምኽፋት ዝነበረና መልእኽትታት ኣንበብና ሳሚ መልእኽቲ ገዲፍለይ ነበረ ዛኪ መዓስ ኢኻ ዓዲ ጣልያን ትበጽሕ ይጽበየካ ኣለኹ ኣነ ኸኣ ከምዚ ዝስዕብ ኢለ መለስኩሉ እግዚኣብሔር እተፈቒዱ ኣብ ዝቐረባ ግዜ ክመጽእ ኣውሮጳ ከም ዝኣቱ ልዕሊ ዝኾነ ይኹን ግዜ ልዑል እምነት ኣለኒ ኣንቱም ዘይትረብሑ ስደተኛታት ሰዓት ኣለኩም ዶ ሰዓት ክንደይ ኮይኑ በዚ መጺኦም ዘይበልናዮም ክልተ መንእሰያት ጸርፍን ተህዲድን ሓዊሶም ተጸጉዑና ካብቲ ናይ ዕዳጋ ማእከል ውፅእ ክንብል ከለና እዮም ብቕድሜና ጎፍ ኢሎሙና ዓወት ብስምባደ ኣብዛ ትሕተይ ተሸጎጠት ኣብ ጎነይ ኮይና ከተንፈጥፍጥ እውን ረኣኽዋ ሰዓት ክነግሮም ኢለ ኢደይ ሓፍ ምሰበልኩ ካብቶም ክልተ እቲ ሕፅር ዝበለ መንእሰይ ንዓወት ካብ ጎነይ ብሓይሊ ስሒቡ ፈለያ እሞ ኣብ ጎረረይ ካራ ተኸለለይ እዚ ኩሉ ብቕፅበት ስለ ዘጋጠመ ባኒ ዝሓዘ ፌስታል ካብ ኢደይ ወደቐ ገንዘብ ሃባ ዘለካ ገንዘብ ሕጂ ትበኒ ኢሉ እቲ ካልኣዩ ብእንግሊዝ ተዛረበኒ ኣብ ገፀይ ተጸጊዑ ስለ ዝተዛረበ ካብ ኣፉ ዝወፅእ ናይ ሽጋራ ሽታ ሃገግ በለኒ እቲ ሓፃር ካርኡ ኸኣ ዝያዳ ናብ ጎረረይ ኣጸግዓ በንጻሩ ህልኽ ሒዙኒ ንስኻትኩም እምበር ዘይትረብሑ ኣናፁ ኢለ ክምልሰሎም ሓሰብኩ ካብታ ብስሕለት ካራ ትድፋእ ዝነበረት ጎረረይ ግን ሰዓል ጥራሕ እዩ ክወፅእ ዝኸኣለ እቲ መንእሰይ ካርኡ ካብ ክሳደይ ከርሕቓ ብምልክት እናሓበርኩ ቀስ ኢለ ብኣመልካቲቶ ኣጻብዕተይ ተጠቂመ ኣብ የማናይ ኣፍ ልበይ ናብ ዝነበረ ጁባይ ለኣኽኩ ኢዱ ናብ ጁባይ ልኢኹ ሓንቲ ዲናር ረኸበ ብድሕሪዚ ልክዕ ከም ኣመጻጽኦም ብቕፅበት ናብቲ ህዝቢ ተሓዊሶም ተሰወሩ ዓወት ፍዝዝ ኢላ ጠመተትኒ ፍርሒ ገና ካብቶም ፍጥጥ ዝበሉ ዓይንታ ኣይወፀን ዝኾነ ቓል ከየውፃና ናብ ገዛውትና ጎርጂ ብፍጥነት ተጓዓዝና ኣቱም ሰባት እናመፃና ኸለና እኮ ኣብ መንገዲ ተኸቲርና ገዛ ምስ ኣተኹ ትንፋስ እናሓፀረኒ ተዛረብኩ ክልተ ሊብያውያን መንእሰያት ኣብ መንገዲ ኸቲሮም ካራ ውፅኦም ምስ ኣፈራርሑና ሓንቲ ዲናር ወሲዶም በዚ ኸይዶም ብዘይትብለሉ መልክዕ ጥፊ ኢሎም ኣምላኽ ኣውፂና ሎሚ ኣብ ናይ ስረይ ጁባይ ተዝፍትሹ ዝሰምዑኒ ዝነበሩ ሰባት ታሪኸይ ከወድኡኒ ዓቕሊ ነበሮምን እንታይ ኣሎ ብስረኻ ሓተቱኒ ዕሩኽተይ ናይ ባሕሪ መስገርየ $1,000 ኣብ ናይ ስረይ ጁባ እዩ ነይሩ በልክዎም ዓቢድካ ዲኻ እንታይ ኢኻ ትዛረብ ዘለኻ እዞም ሰባት እዚኦም ነተን $1 ክወስዱ ክብሉ ክቐትሉኻ ከም ዝኽእሉ ኣይትፈልጥን ዝሰምዕዎ ከኣምኑ ስለ ዘይከኣሉ ኩሎም ብሕርቃን ተዛረቡ ትርቡሊ ኣዝያ ጽብቕትን ውቅብትን ከተማ እኳ እንተኾነት ከማና ዝኣመሰሉ ስደተኛታት ንኽነብሩላ ትምችእ ከተማ ግን ኣይኮነትን እንተተሰሪቕና ወይ ተቐቲልና ቁልሕ ኢሉ ዝርኤና ኣካል የለን ሎሚ ንስክላ ኢኻ ወፂኻ ድሕሪ ሕጂ ዝተረፈ ገንዘብካ ኣብዚ ኣቐሚጥካ ነታ መዓልቲ ዘድልኻ ቁርብ ገንዘብ ጥራሕ ሒዝካ ውፃእ ብምባል መኸሩኒ መብዛሕትኡ ግዜ ምስ ዓወት ሓደ ግዜ ድማ ንበይነይ ኣብ ጎደናታት ትርቡሊ ይዛወረ ኩሉ ግዜ ስቕታን ምርግጋእን ካብ ገጻ ዘይፍላዕ ዓወት ይፈትዋ እየ ብዙሕ ከባድ ኣይኮነትን ክንዛወር ከለና ቁርብ ገንዘብ ሒዝና ኢና ንደገ ንወፅእ ዝተረፈ ገንዘብ ብፌስታል ጠቕሊልና ኣብ ውሽጢ ፍርናሽና ሓቢእናዮ ስደተኛታት ናብ ከተማ ኣብ ንወፃሉ እዋን ከይተፀረፍና በትሪ ከይተመዘዘልና ጥፍጣፍ ከይተተፋዓልና ወይ እምኒ ከይተወርወረልና ብሰላም ናብ ቤትና ዝተመለስናላ መዓልቲ የላን ብዝኸድናዮ መገዲ ኩሉ ሕጋዊ ሰነድ ታሴራን ፓስፖርትን ከነርኢ ወይ ድማ ገንዘብ ክንከፍል ንግደድ ነበርና ምስ ግዜ ዝወረደና ኩሉ ዓሌታዊ ፀርፍታት በደልን ምንግልታዕን ለመድናዮ ነገርና ንዝደለየና ዝኾነ ምላሽ ኣይንህብን ኢና ዓበይቲ ስእልታት ናይቲ ስሙ ክንዝምጥሎ ዘይፍቀደልና መራሒ ሊብያ መዓመር ቀዛፊ ብዝኸድናዮ ጎደናታትን ህንፃታትን ተሰቒሎም ይረኣዩ እቶም ክብ ኢሎም ዝተሰቐሉ ምስልታት ቀዛፊ ንነፍሲ ወከፍ ስራሕን ምንቅስቓስን ናይ ህዝቡ ዝከታተል ዘሎ መራሒ የምስልዎ ንዓና ንስደተኛታት ብገዛእ ህዝቡ ዝወርደና ዘሎ ውርደትን በደልን ከ ይዕዘብ ዶ ይህሉ ኣስቤዛ ንምግዛእ ኣስገርቲ ንምድላይ ስእልታት ንምሕፃብ ወይ ከዓ ንፋስ ክንወስድን ክንዛወርን እናበልና መዓልታዊ ንደገ ንወፅእ ኢና ሓደ መዓልቲ ክንዛወር ኢልና ምስ ዓወት ምስ ወፃና ሓንቲ ዘሕፀበታ ስእሊ ኣርኣየትኒ እቲ ስእሊ ብሰንኪ ፅምኢ ማይ
ኣብ ኣፍ ሞት ኮይኑ ዝሰሓግ ዝነበረ መንእሰይ ዘካርያስ ርኢኹ ብስምባደ ገጽ ያዘርኩ ብኸፊል ዝሞተ ኣካለይ ክርኢ ኣይደልን ይበልኳ ማእከላይ ባሕሪ ሰጊርና ኢጣልያ ምስኣተና እዛ ስእሊ እንተዝሪኣ ጸገማይ ማሃለዎን ኢጣልያ እንተኣተና እንተሞትናኸ እታ ምልክዕቲ ዓወት ሕቶ ሰዓበት እንተሞይትና ደኣ ዓሳታት ማእከላይ ባሕሪ ከዓ ስእልና ክዕዘቡ ዕድል ይረኽቡ ፍሽኽ እናበል ክመለስ ኩላ ኣብ ውሽጢ ባሕሪ ዘለዉ ዓሳታት ናይ ዝሞቱ ሰባት ስእልታት ክዕዘቡ ኣብ ርእሰይ ቀረጽክዎ እንታይ ዝብልዎ ጽሉል ሓሳብ እዙ ምስ ዓወት ኣብ ዝረኸብናዮ ኣጋጣሚ ኢና ንስሐቕ ቴፕ ገዚእና ምሸት ብናይ ማይክል ጃክሰን ሙዚቃ ንስዕስዕ ነበርና 28 መስከረም 2002 ኣብ ገምገም ባሕሪ በይነይ ኮፍ በልኩ ፕላስቲክ ናይ ማይ ጫማታት ዕንፀይቲ ወዘተ ዝሓዘ ጉሓፍ ብድሕረይ ብዙሕ ሜትሮታት ርሒቑ ተኸሚሩ ነበረ ናብቲ ባሕሪ ተዓዘብኩ ዓይነይ ክሪኦ ክሳብ ዝኽእል ከዓ መወዳእታ ዘይብሉ ማያዊ ኣካል ረኣኹ ካብ ናይ ምድረ በዳ ሰሃራ ብዝኸፍአ መልክዑ እዚ ናይ ባሕሪ ስፍሓት መወዳእታ ዘይብሉ ኮይኑ ተሰማዓኒ ኣብ ውሽጢ ባሕሪ ኣትየ ስለ ዘይፈልጥ ናይ ባሕሪ ስምዒት ንምፍላጥ ጫማ ያውፅየ ጅንስ ስረይ ክሳብ ብርከይ ሰብሲበ ናብቲ ማይ ኣትኹ ናይቲ ማይ ዛሕሊ ናይ ኣስመራ ድሙና ሊሊ ኣብ እግረይ ክድቅስ ከላ ዝፈጠረለይ ስምዒት ኣዘኻኸረኒ በቲ ገማግም ባሕሪ እናተጓዓዝኩ ድምፂ ናይቲ ብንፋስ ተደፊኡ ምስቲ ገምገም ባሕሪ ዝጋጮን ዝምለስን ዝነበረ ማይ ሰማዕኩ ኣብ ዝቐረባ መዓልታት ኣብ ጃልባ ተሰቒልና ነዚ ባሕሪ ዝሰጊርና ናብ ኣውሮጳ ክንኣቱ ኢና ወይ ንምእታው ፈተነ ክነካይድ ኢና ትማሊ ምስ ሓደ ሓቀኛ ኣስጋሪ ዝፈልጥ ሰብ ተላሊና ኣለና ሮቤል ዝበሃል ኤርትራዊ እዩ ዕድሚኡ 40 ዓመት ኣቢሉ ይኸውን ሮቤል ሓፂር ድቕቕ ዝበለ መንእሰይ ኮይኑ ኣስናኑ በቲ ንነዊሕ ዓመታት ዘትከኾ ሽጋራ ተበላሹ ይርአ ሮቤል ናይ ሕርሻ መሃንድስ ኮይኑ ምስ ሚኒስትሪ ሕርሻን ካልኦት መንግስታውያን ትካላትን ሰሪሑ እዩ መንግስቲ ናይ ብዙሕ ኣዋርሕ ደሞዝ ክህቦ ስለ ዘይከኣለ ኣንጸርፂሩ ናብ ስደት ወፀ ኣብ ከተማ ትርቡሊ ስብርባር ሓፃውን ኣርዩ እናሸጠ ንዓመታት ተቐመጠ ኩሉ ስደተኛ ከም ዝሓቶ ከዓ ብናይ መን ሃገር ክንሰግር ከም ንደልን ኣበየነይቲ ኣውሮጳዊት ሃገር ክንበፅሕ ከም ንብህግን ሓተተና ካብ ሊብያ ናብ ማልታ ዝኣተዉ ኤርትራውያን ስደተኛታት ኣብ መንጎ ኣውሮጳዊ ሕብረትን ሊብያን ብዝተገብረ ስምምዕ ኣብዘን ዝሓለፈ ኣዋርሕ ናብ ኤርትራ ከም ዝተመልሱን ወላ እኳ ቁርብ ርሕቕ ዝብል እንተኾነ እንተተኻኢሉ ግን ማልታ ሓሊፍካ ሲሲሊ ምእታው ዝሓሸ ኣማራፂ ምዃኑን ሓበረና ንዓኻትኩም ያሲን ዝተባህለ ኣብ ሰራዊት ሊብያ ናይ ኮነሬል ማዕርግ ዘለዎ ኣስጋሪ ይሕሸኩም ብናቱ መንገዲ ዝተበገሳ ልዕሊ 10 ጀላቡ ብሰላም ኣውሮጳ ኣትየን ኣለዋ ወሰኸ ሮቤል ካብ 10 ክሳብ 15,000 ዶላር ኣውፅኡ ንመክፈፊ ዓሳ ዝጥቀመለን ዓበይቲ መራኽብ ካብ ግብፂ ዝገዝእ ኮነሬል ያሲን ካብ ስደተኛታት ዝቕበሎ ክፍሊት ውሕድ እኳ እንተኾነ ምስኡ ዝሰርሑ ስሱዓት ደለልቲ ግን ዝተዓፃፀፈ ዋጋታት እዮም ዘኽፍሉ ማእከላይ ባሕሪ ንምስጋር ነፍሲ ወከፍ ስደተኛ 1,000 ዶላር ክኸፍል ነይርዎ ካልኦት ጀላቡ እውን ከከም ዕቤተን ካብ 600 ክሳብ 800 ዶላር የኽፍላ ኮነሬል ያሲን ንስደተኛታት ዝሓልን ዝድንግፅን ኣስጋሪ ክኸውን ኣለዎ ኢልና ሓሰብና ርእስና ከዓ ብኣድንቖትን ኣግራሞትን ነቕነቕና እዚ ዝበልካየ ምጉዳል ዋጋ ግን ናይ ብሓቂ ምዃኑ ርግፀኛ ዲኻ ሓደ ካብ ማእከልና ንሮቤል ሓተቶ ኮነሬል ያሲን ኣብ ብዝሒ ዓብዪ ምቕናስ ዋጋ ከም ዝገብር ሮቤል ባዕሉ ናይ ዓይኒ ምስክር ምዃኑ ሓበረና ንኣብነት ሓደ 5 ኸባኻትኩም ገንዘብ ከይከፈሉ ክኸዱ ይኽእሉ እዮም ንስኻ ሓደ ካብቶም ብነፃ ዝኸዱ 5 ሰባት ክትከውን ትኽእል ኢኻ ክትብል ወይኒ ሓሳብ ኣቕረበት ኩላትና በዚ ሓሳብ ከም ንሰማማዕ ብኣውንታ ርእስና ነቕነቕና ሮቤል ንቑሩብ ደቓይቕ ፍዝዝ ኢሉ ሱቕ በለ ንዓመታት ዝጽበዮ ዝነበረ ዕድል እዩ ህይወት ይኹን ሞት ምሳኹም ሓቢረ ክቋደስ ምርጫ እዩ ምሳኹም ክብገስ ይበለና ኣብ ገምገምቲ ባሕሪ ጥራይ እግረይ ኮይነ ምንቅስቓስ ናይቲ ማይ ድሕሪ ምዕዛበይ ዝተወሰኑ ደቓይቕ ኣብ መዓሙቕ ሓሳባት ጣሓልኩ ነዊሕ ከይጸናሕኩ ካብቲ ባሕሪ ወጻእኩ ኣብቲ ገምገም ባሕሪ ዝነበረ ማይ ዘይቲ ዝመስል ዘብረቕርቕ ነገር ነበሮ ሽትኡ እውን ፍልይ ዝበለ ነበረ እንታይ ትገብር ኣለኻ ኣብዚ ዝብል ድምፂ
بدحري سمعخو بحري عزب قصي كيطوخو ملسكو سلسته منصر زغبرو ماليኦም استقدادده ገዘፍቲ ሊብያውያን መንእሰያት ኣእዳዎም እናወዛወዙ ናብ ቅድሚ ሓለፉ ባሕሪ ንኽትዕዘብ 6 ዲናር ክትከፍል ኣለካ ሓደ ካብኣቶም ተዛረበ ኣእጋሩ ኣብ ውሽጢ ትሑፃ ቀቢርዎ ነበረ ክልተ ብፆቱ ከዓ ዓጀብቲ ክመስሉ ብየማንን ፀጋምን ተፀግዕዎ ባሕሪ ምዕዛብ ገንዘብ ከም ዝኽፍል ይፈልጥ ኣይነበርኩን መለስኩ ድሓን ካብ ሕጂ ትፈልጥ ስደተኛ ኩሉ ግዜ ንነገርን ዝምታን ዝተቃልዐ እዩ ርግእ ኢለ ኢደይ ናብ ጅባይ ለኣኽኩ ናይ 5 ዲናር ወረቐት ኣውፅኤ ኣብ ጅባይ ዘላትኒ እዚኣ ኢለ ኢደይ ዘርጋሕኩ ልክዕ ከም ዝጠመየ ከልቢ ኣእዳወይ ተኸቲሎም ኣብ ዙርያይ ዓሰሉ እናስሓቑ ኣብዚ ባሕሪ ክትሕንብስ ወይ ክትሕፀብ ትደሊ ዲኻ ኢሎም ሓተቱኒ ክሕንብስ ከም ዘይደሊ እኳ እንተሓበርክዎም ብቐሊሉ ክገድፉኒ ኣይከኣሉን የማናይን ፀጋማይን ኣእዳወይ ሒዞም ብሓይሊ ናብቲ ባሕሪ ደርበዩኒ ኣብቲ ገምገም ባሕሪ ምስ ወደቕኩ ሓደ ካብኦም ሕቆይ ብጫምኡ ኣትሪሩ ረጊፁ ፀቐጠኒ ኣብ ከም ዝህሞት ከለኹ እቲ ካልኣይ ኣብ ጎነይ ቀልዓኒ እዚ ኩሉ ክከናወን ከሎ ሳልሳዮም ኣእዳው ናብ ጅባይ ሰዲዱ እተን ዝተረፋ ገንዘበይ ወሰደ ንዝተወሰኑ ደቃይቕ ኣይተንቀሳቐስኩን እንታይ እዩ ብሕቆይ ኮረር ዝብለኒ ዘሎ ዶም ዶ ይኸውን ረሃፅ ኣብ ከምዚ ዓይነት ህሞት ዓቕሚ ኣልቦ ኮይነ ረዳእት ሰኣን ኩሉ ኣጋጣሚ እዚ ናይ መጀመርያ ኣይኮነን ድሕሪዛ መዓልቲ እዚኣ ግን ዝኾነ ዓይነት ውርደት ፀርፊ ምቁሻሽ ክርኢ ወይ ክሰምዕ ኣይደልኒ ክሳብ ሎሚ ዝወረደኒ ኣኽለኒ ኣዝየ ስለ ዝተባሳጨኹ ብሕርቃን ኣካለይ ፈጥፈጥ ክሳብ ዝብለኒ ኾንኩ እፍሊ ዘይረብሑ ሰረቕቲ ኢለ ውሽጣዊ ስምዒተይ ንደገ ከውፅእ ፈተንኩ ዝነበረኒ ኩሉ ሓይሊ ኣኻኺበ ከዓ ብእግረይ ዶ ክብል ፈተንኩ ኣብ ከምዚ ህሞት ከለኹ እዩ ሓደ ቀይሕ ማልያን ናይ ቤዝቦል ቆቢዕን ዝወደየ መንእሰይ ናባይ ገፁ ክመፅእ ዝረኣኹ ኣካይድኡ እኳ ኣይሓደሰንን ዝፈልጠኒ ሰብ እዩ ዝመስል ቁሩብ ስጉምትታት ምስ ተረፍኦ እናጎየ መፂኡ ሓቆፈኒ ኣብዚ ገምገም ባሕሪ እንታይ ትገብር ኢሉ እናሰሓቐ መንኩበይ ጠብ ኣበለኒ እዞም ሰረቕቲ ቅድሚ ምምፅኦም ቁሩብ ቅድም ኢልካ መፂኻ እንተትኸውን ክንደይ ደስ ምበለኒ ክብል መለስኩሉ ሳሙኤል ዝተባህለ ኣብ ኣስመራ ወዲ ገዛውተይ ዝነበረ እዩ ሰፊሕ እንግድዓ ዘለዎ ሳሙኤል ምስ ሓዉ ናብ ስደት ክወፅእ ከሎ ኣነ ገና ብዛዕባ ስደት ምኻድ እውን ይሓስብ ኣይነበርኩን ከኣምን ኣይክእልን እየ ሰረቕቲ ረኺቦም ካ ፀኒሖም ዓዊሉ እናሰሓቐ ሓተተኒ ኣብ ሰሓቑ ገለ ናፃ ዝገብር ባእታ ከም ዘሎ ተረዳእኩ ብዛዕባ ዝሓለፈ ምጭናቕ ሕጂ ዋጋ የብሉን ፅቡቕ ነገሩ እንቋዕ ጥራሕ ምስ መትዓቢተይ ተረኸብኩ እንደገና ተሓቋቆፍና ድሕሪ ቁሩብ መዓልታት ጃልባ ገይረ ክብገስ እየ ማዕበል ዝረኣየሉ ወቕቲ ቅድሚ ምምፅኡ ባሕሪ ክቆርፅ ከም ዝደሊ ነገረኒ ሓውኻ ኸ ምሳኻ ድዩ ክብገስ ወይስ ዝብል ሕቶ ክሓቶ ዝገበረኒ ምኽንያት ኣለኒ ክልተ ኣባላት ሓንቲ ስድራ ቤት ወይ ናይ ቀረባ ኣዝማድ ኣብ ሓንቲ ጃልባ ክጓዓዙ ከም ዘይብሎም ብተደጋጋሚ ሰሚዐ እየ ገና ሕቶይ ሓቲተ ከይወዳእኹ ኣዒንቲ ሳሚ ንብዓት ክቆፅራ ተዓዘብኩ ሓወይ ደኣ ብሂወት ዘየለ ብሓዘን ንብዓት ዘርባዕባዕ ዝብላ ዝነበረ ኣዒንቱ ናብቲ ባሕሪ ልኢኽወን ነበረ እዚ ርኹስ ባሕሪ እዚ ንተኽሊ ሓወይ ውሒጥዎ ንሰምዖ ዝነበርኩ መርድእ ከኣምኖ ይከኣልኩን ንገለ ግዜ ብሓዘን ደሪቐ ፈዘዝኩ ግን ሓቂ እዩ ሳሚ ብሕርቃን ነቲ ማይ ብእግሩ ሃረሞ ተኽለ በቃ ናብ ክምለሰሉ ዘይክእል ቦታ ኸይዲ እዩ ማልታ ክበፅሑ ምስ ተቓረቡ ጃልባኦም ተሓለት ንተኽሊ ሓወይ ዘድሕን ሰብ ኣይነበረን መብዛሕትኡ ግዜ ነገራት ኣብ ልዕሊና ወይ መቕረብና ክበፅሑ ከለዉ ዘይኮነስ ኣብ ልዕሊ ካልኦት ከጋጥሙ ከለዉ ብዝያዳ ኣተኲርና ንቕልበሎም እዚ መወዳእታ ዘይብሉ ባሕሪ ህይወት ናይ መትዓቢተይ መንዝዐ ንብዓትና ብመዓጓጎርትና ዛረየ ኣብቲ ገምገም ባሕሪ ብዝግታ ተጓዓዝና ብሓዘን ተዋሒጥና ስለ ዝነበርና ፀጥታ ሰፈነ ግን ከመይ ጌርካ ከም ዝሞተ ፈሊጥካ ሓለዋ ገማግም ባሕሪ ናይ ዝሞቱ ሬሳታት ስእሊ ይሕዙ እዮም ብህይወት ተሪፉ ማልታ ዝኣተወ ዓርከይ ናይ ተኽሊ ሓወይ ሬሳ ዝሓዘ ስእሊ ብኢሜይል ይእኽለይ ከመይ ግን ተኽለ ቀዲሙካ ብጃልባ ክጓዓዝ ክኢሉ ሳሚ ኣእዳው ናብ ሰማይ ዘርግሐ ክልቲኦም ኣሕዋት ክልተ ፍረ ክርቢት ሓንቲ ሓፃር ሓንቲ ነዋሕ ብባኮ ናይ ክርቢት ፀቐጥዎን እሞ እታ ዝነውሐት ክርቢት ዝሰሓበ ቀዲሙ ክፍትን ተሰማምዑ ሕማቕ ዕድል ኮይኑ ከዓ ተኽለ ነታ ነዋሕ ክርቢት ሰሓባ ሞት ናይ ተፍቅሮ ሰብ ብጣዕሚ ከቢድ እኳ እንተኾነ ሓዘን ግን ኣይቀትለካን ይበለኒ ሳሚ
كبد بزبلع استقرارة دمتي كم يحير حزن تزتان حقوق قبيتو منكبو فتفت قبل جمره حجخه بجالبه خد كيدي خد حسب زلخه توسخ حتى لخو دفيره عين تخرئي ايكالكم نزب حرزي نمسكار دأمو انتي كالا أمارات اللني سامي ترري له حتتني ناب إيرترا كمن لسايدلني كاب ناب إيرترا تمليسا والتهدر زخون عبز بحري كموت يحشاني عب ليبيا كتصنح كا أيدلني برقز يفرحي أناون يفرحي جن بحيل أملاخ أوروبا كنعاتو إنا كتري إخا تخلى حويون كومي زحسب نيرو سدتنياتات نقدمي ترحم كوكو عزوز اللوام كاب كلتا تقمتي كساب عسران كلتن تقمتي كلتا شحن كلتن مصباي جالبا ابزا هاجر ناي اللهن ناي معمر قزافن وساني طرحيو تكبراو زخون غصو برهات استحسبه مرح مكينه احمد تزاربه بحانتي صعدا مينيباس اب غورناتات تربلي انا نقعز زلنا اب صرغاتات تربلي زرئ ازواورا نفرحات سبات زخون ايكونن ناي مرحت مكاين فطنت مقردامن أقول تبعتن أزيو زجنقي ناي سوفيت حبرت ناي هنصا قد زلوم هنصاتات حليفنا غونو ناب استحصره سفيح برخه تصقعنا ناي مكينا غعزونا قصلنا ابز استحصره بوتا ناي عالمنا هبوبات ناي هنصا مهندسات ناي ጨና ጠራሙስ ተጠቂሞም ዝተፈላልዩ ናይ ሮኬትን ሴፍን ቅርጽ ዘለዎም ሰማይ ጠቀስ ህንጻታት ክሰርሑ ድሮ መደብ ተሓንጺጹሎ أحمد نجماجم بحري تسجعو زحلف ترجع تقيمو دوب تونيزيا أبتحنا كان قرب معلتات نفس وقفنا $11 أواتينا $17 نتخسكر الناس تسمى معنا يسب كفيلنا إنا زخونة بتاعي كابوج لنا كي تعرف بزحت انقاقينا غيرنا العلمان نمسب حقوس نبرجن روبيل بزخونة بالحات غيره أوروبا تأتون من قديك فتريلو حسيب يفلتن المسرت استحبرنا أنت خوينو نتات وستنا جالبا كنصبن نكونريل ياسين بأكل كنرخبونينا نابتي أف جمجم بحري زنبره مصنح بوتا نخيد زنبرنا زي حقاوين سدتنياتات زقع عزا جلابو كابتهم جماجم بحري زحلو أكلات منغستي كخوالا سلزلون بعلي ناب ودب أي صقعنين كابت جمجم بحري كول أبزبل بوتاتات يوم زحبوان نقع زلو زنبرنا ترجع كابت بحري بزمت معبل استحصبه يمثل نبره مرح مكينانا هندبت ناب صقام تعاطيفو وشت كخيد دحر مصنح بعنصيتن حصينن اب استسرحه ارغيت هنصا مس بصحه دوبله اتي بوتا قطقاطن حمدن زبزحه بوتا نبره ابز بوتا زي زنبر سب جن انت عين السبيب اوشت مكينا خوينا زخونه ነገር كنري ايكالنان كم مكينا وريدنا ببلس ناب استحصره بوتا كنعت خلنا جن دمص سمعنا مدق اسينا مريتي ناس قرتنا استحزئ كلت خفلتات الله طميت دخنتن كيناتن بزيحوم استسددو زيقاتات نيجيريا ጫድን ማልንካ ኣብ ካልኦት ክፍልታት ነበሩ ማዓስያ ጃልባናት መጽእ ሓደ ካብ ማእከልና ሓተተ ኮነሬል ያሲን ምስ መጽእ ኣሕመድ ኣራንችና ዓደለ መለሰልና ኩሉ ዘድልየኩም ዘበለ ኣብዝሎ ካብዚ ዘለኹም ቦታ ወፂኹም ኣርሕቅኩም ክትጓዓዙ ከይተሓስብዎ ንበልዖ መግቢ ከይተረፈ ዘብስሉልና ኣሕመድን መሳርሕቱን እዮም ፖሊስ ናይቲ ከባቢ ዝቕበልዎ ጉቦኳ እንተሃለወ ስሕት ኢሎም ግን ብርቱዕ ፍተሻ ብምክያድ ስደተኛታት ዝተሓብኡሉ ቦታታት ይወርዎን ሰባት ይኣስሩን እዮም እቲ ተሓቢእናሉ ዝነበርና ቦታ ብሓጹር ዝተሓጽረን ብነዋሕቲ ቆልቋል ዝተሸፈነን ከባቢ ነይሩ ኣብቲ ቦታ ብእግረይ ክንቀሳቐስ ኢለ ኮለል ኣብ ዝብለሉ እዋን መራሕቲ ሃገራት ሊብያን ኢጣልያን ስደተኛታት ንኸይሰግሩ ኣብ ስምምዕ እንተበፂሖምሲ ጉዳይና እንታይ ክኸውን ኢለ ክሓስብ ጀመርኩ ክቡር ሓው ቃዛፊ በዛ ሓሳብ ተሰማማዕ ዲኻ ሲልቪዮ በርለስኮኒ ይሓትት ኣነ ካብ ዝሓለፈ እዋናት ንላዕሊ ብዝተዓፃፀፈ ነዳድን ጋዝን ካባኻ ክገዝእ ኣነ ከዓ ብወገነይ ናብ ዓደይ ዝኣትዉ ኣፍሪቃውያን ስደተኛታት ደው ከብሉ እየ ኣዝዮም ውሕዳት ስደተኛታት ጥራሕ ከም ዝኣትዉ ክገብር እየ ይቕፅል ቃዛፊ ከምዚ ዝገብር ግን ንሊብያ ብመግዛእቲ ሒዝኩማ ኣብ ዝነበርኩምሉ ግዜ ንዝወረደ መግዛእቲ መምለሲ ዕዳ ዝኸውን ናይ $5 ቢልዮን ካሕሳ ምስ ትኸፍል ጥራሕ እዩ ቃል እዩ
ንቐጻሊ ዘይሕጋውያን ስደተኛታት ንቆጻጸረሉ ናይ ሳተላይትን ወተሃደራዊ መሳርሒታትን ዝሓዙ መሃንድሳት ስርሖም ንኽጅምሩ ንኻልኦት ሃገራት ኣውሮጳ ንጌረ ሕራይ ከብሎም እየ ፍርቂ ናይቲ ወጻኢታት ኣውሮጳዊ ሕብረት ክሽፍኖ እዩ ካፒቶ ብርግጽ ኣውሮጳውያን ዶባቶም ብዘይሕጋውያን ኣፍሪቃውያን ስደተኛታት ክጠሓስ ኣይደልን እዮም ብዝተኽኣሎም መጠን ካብቶም ዶባቶም ከርሕቕዎም እዮም ዝፍትኑ በዚ ምኽንያት እዩ ሓደ ናይ ጀርመን ናይ ወፃኢ ጉዳያት ሚኒስተር ኩሎም ናይ ኣፍሪቃ ሽግራት ኣብ ኣፍሪቃ እዮም ክፍትሑ ዘለዎም ክብል ዝተዛረበ ዘይሕጋውያን ኣፍሪቃውያን ስደተኛታት ናብ ኣውሮጳ ንኸይኣትዉ ልዑል ተራ ክጻወት ዝኽእል ከዓ እቲ ከም ኣሸባሪ ወይ ደጋፊ ግብረ ሽበራ ዝቝጸር ዝነበረ ሕጂ ግን ቀንዲ ፈታዊ ኣውሮጳዊ ሕብረት ክኸውን በቂዑ ዘሎ ጋዳፊ እዩ ፍሮንቴክስ ብኣውሮጳዊ ሕብረት ዝምወል ዘይሕጋውያን ስደተኛታት ናብ ኣውሮጳ ንኸይኣትዉ ዝሰርሕ ትካል እዩ ገለ ካብ ንጥፈታት ፍሮንቴክስ ስደተኛታት ኣብ ማእከላይ ባሕሪ ሒዝካ ናብ ሰበስልጣናት ሊብያ ምርካብ እዩ ሰበስልጣናት ሊብያ ከዓ ነዞም ስደተኛታት ኣብ ማዓስከራት ኣሲሮም ኣብ ልዕሊኦም ከቢድ ጥሕሰት ሰብኣዊ መሰላት ይፍጽሙ ዓለም ለኻውያን ተጣበቕቲ ሰብኣዊ መሰላት ነቲ ኣብ ውሽጢ እዘን ማዓስከራት ዝፍጸም ግፍዕታት ከጋልጹን ክኹንኑን ምስ ዝጅምሩ ጋዳፊ ከዓ ኣብ ማዓስከራትና ዘሎ ኣተሓሕዛ እንተደኣ ዘይተቐቢልኩሞ ኣህጉርኩም ኣውሮጳ ብስደተኛታት ከተዕለቕልቐ እያ ብምባል ንኣውሮጳውያን የፈራርሕ ኣውሮጳውያን ስደተኛታት ኣይደልን እዮም በዚ ምኽንያት እዩ ከዓ ዶባቶም ሰጊሮም ናብቲ ኣህጉር ቅድሚ ምእታዎም ሒዞም ናብ በረኻታት ሊብያ ከም ዝምለሱ ዝገብሩ ካብ ባሕሪ ተታሒዞም ናብ በረኻታት ሰሃራ ዝተመልሱ ስደተኛታት ኣብ ካልኣይ ወይ ሳልሳይ ፈተናኦም ይሞቱ ወይ ከዓ ኣብ ማዓስከራት ሊብያ ንነዊሕ ግዜ ተሳቒዮም ይምሽምሹ ኮነሬል ያሲን ከይመፀ መዓልታት ሓለፈ ንሕና ከዓ ምጽባይና ቐጸልና ኣብ መሬት ንበልዕ ኣብ መሬት ከዓ ንድቅስ ኣብኡ ኣብቲ መሬት ተዘርጊሕና ድማ ሙዚቃ ክንሰምዕ ንውዕል ኣእጋርና ቁርብ ዝንቀሳቐስ ናብታ ን150 ስደተኛታት ተገልግል ሽንቲ ቤት ክንከይድ ከለና እዩ እቲ ሽንቲ ቤት ኣዝዩ ስለ ዝሽትት እቲ ማዕጾ ዕፀዎ ይብል ሪጋ ተጸባይ ማዕጾ ዘይብሉ ሽንቲ ቤት እሞ ብኸመይ ይኽዕጾ ዝተፈላለዩ የዘናግዑኦም ንብሎም ፀወታታት ክንጻወት ንውዕል ከቢብና ኮፍ ድሕሪ ምባል ሓንቲ ናይ ማይ ፕላስቲክ ኣብ ማእከልና ብጎኒ ነደቅሳ እሞ ሓደ ሰብ ሸረር የብላ ናይታ ፕላስቲክ ርእሲ ናብ ሓደ ሰብ ምስ ተመልከተት ካብቲ ሸረር ዘበለ ትእዛዝ ተቐቢሉ ይፍጽም እቲ ትእዛዝ ግድን ክትግበር ኣለዎ እኳ እንተኾነ እቲ ሓፋር ዓወት ግን ብዙሕ ግዜ ኣይፍጽሞን እየ ትብል ነበረት ወይኒ ሎሚ ግን ምኽንያት ዝበሃል ከምዘይተቐበላ ፍለጠት ዓወት ተሰከፈት ኣብ መወዳእትኡ ግን ንሰምሃር ኣብ ምዕጉርታ ስዒማ ብሰሓቕ ቀተለትና ብኸምዚ ኣገባብ ንሰዓታት እናተፃወትና ግዜና ነሕልፎ ኣነ እውን ብወገነይ እናደረፍኩ እናሳዕሳዕኩን ከም ህበይ ካብን ናብን እናዘለልኩን የዘናግዖም ነበርኩ ከም ሎሚ ሰልችን ይፈልጥን ክብድብድ ዝብል መዓልቲ ኣብ ማእከላይ ባሕሪ ጥሒሉ ዝሞተ ተኽለ ንእሙረይ ተቖጻጸሮ ተኽለ ኣብ ኣስመራ ኣብ ቤተ ክርስቲያን ቅዱስ ፍራንቸስኮ ኩዕሶ ሰኪዔት ክጻወት ኩሉ ግዜ ይሪኦ ነበርኩ ተኽለ ነዊሕን ቀጢንን መንእሰይ ኮይኑ ዘዝ ሰደደን ኳዓሳሱ ናብ ሰኪዔት ናይ ምእታው ፍሉይ ክእለት ነበሮ ግን በቃ ኣብዚ ሰፊሕ ባሕሪ ተዋሒጡ ተረፈ ዳግማይ ኣይክምለስን እዩ መዓልታት እኳ እንተሓለፈ ዝተፈጥረ ሓድሽ ነገር ግን የለን ኣብ ጥቓና ካብ ዝነበረት ሽንቲ ቤት ዝምንጩ ዝነበረ ሕማቕ ሽታ ናይ ቀልቀል ጥራሕ እዩ ዝቀያየር ነይሩ እቶም ካልኦት ኣብ ኣውሮጳ ምስ ኣተዉ ብዛዕባ ዝኾንዎን ዝመሃርዎን ክዛረቡ ከለዉ ኣነ ግን ኣብ ናይ በይኒ ዓለም ኣቴ ብሓሳባት ተዋሒጠ ነበርኩ ኣነ ሕክምና ክጽንዕ ክብል ኣኽሊሉ ተዛረበ ኣነ ምዕቆቢ ስደተኛታት ክሃንጽ ካልእ ተዛረበት ኣነ ንቤተሰበይ ብዙሕ ገንዘብ ክልእ ከሎም እየ ኮነሬል ያሲን ምስ መሳርሕቱ እንተዘይመፁኸ ነፍሲ ሓተትኩ ሓዲኡ እንተንፈልጥ ዝሓሸ እዩ ህይወት ኣዳልያትለይ ዘላ ጽሑፍቶ ክፈልጥ ተሃንጠኹ ዝነብሮ ዘለኹ ህይወት ጸላእክዎ እንታይ ተስፋ ኣለኒ ሕጂ ካልኦት ይዕርኽተይ ስለምንታይ ስቕ ኢለ ኣለኹ ወይ ምስኦም ዘይፃወት ኣብ ዝሓተቱኒ እዋን ብውሽጠይ ይጽሊ ከም ዘለኹ ይነግሮም ነበርኩ ናብ ተሓላዊኻ መልኣኽ ዲኻ ትጽሊ ሓተተኒ ኣብ ጥቓይ ዝነበረ ሮቤል ርእሰይ ናብ ላዕልን ታሕትን ነቕኒቐ ናይ እወ መልሲ ሃብክዎ 22 ጥቅምቲ 2002 ሕጂ እውን ንጽባይ ቀይሕ ማልያ ጅንስ ስረን ቀይሕ ጫማን ለቢሱ
نابت زنبرنايا كفل متى أزيا صبغتي كباب منصرو عبا فنجو يعرفها الرئة أزيا خبرت تمثل تبلج لج موبايل تليفون عب إيدو حيزو نبره كونريل ياسين كم تزا حسبنا يكونن من إسا يوديو عب زبوتا نعسرت معالتات بحرم تصباينا إيو زمت زلو عب تحتيقو مس نبرو أسقاقرتي بهدأت مزر الراب كتسالي قدسو نابانات أويو مس نفسي كفالتكم ياسين يبهل كولنا خلو نحنا وننت تبوتا كساب نمثل بتحت النقو تقرمنا نحلم بينا زلنا ويس حدا كابتوم كاندي أسقرتي فرقو بإنجليز فرقو دما بتقرنيا زررب كتسالي جالبانا لما مشت ناي مأكلاي بحري قعزاء كم تجمرن كابيتين نايتا جالبا خاء أزيو مكورن قدم حجي كلتا جزي سدتنياتات ناب إيطاليا بسلام أبصيحو كمستمرسن تنقرنا ناي بحري قعزاناون 24 ساعتات راح سلازوسد مقب محز كم زي اللينا تحبرنا كم سممعنا مسرات اتهم بنات أزوكو عزو 10 سبات حويسكا 150 سدتنياتات بحنساب كم نقعز فلتنا ياسين زوور نايدك سبات لكع كم كالوت عينت نقد مخانو مس نقرنا تسألي لكم سلسمعكم اني يمسكنكم أبسقط الجزي كنا الرخبينا إلنا خده ياسين نعسرت دقائق تراي ترأيو تصوره 10 سدتنياتات بنزع كسجر زخل هابتام حلقاي نقرب دقائق أمني حلم عالم تحيلنا دحر مسنح وجلنا ون تبرابرت ناب قهدي تملسنا تحت أطيبنان نبرتنا ترانيفنان نابتن أب دقز صبيانا زنبراء مكاين كم عسلة تقعزنا اسكت أتر بب حدا ناب لعلين دربمو نمتأي أبين هاجر كم نأتو نقمت بلت ويني تأتر على العلنا خاء كم هتسانات قلعونا بسماي قسنا دربنا نيروبيل تأتر ناب معراب ودقت أمريكا خاءتي مالتي نيعاود تأتر ناب دبوب ودقت أب عدت علينا يخت نبر مالتي ناتي تأتر ناف شنخ سمين ودقت ناي مودأتا معلبيه شودني كخون مالتي ناي ويني تأتر كاء نام مبرق قطع ودقت أب أستراليا كتنبر مالتي مريت مسمسي اتهم أسقرتي فان زعينتن سماياوان نوحت مكاين أب أفتقت زنبرنا لبوتا أتقعوان دنقرقر بلني إذن وحدات مكاين جن كمي جيرانين نزخل سب كوستو تكيتكم أمتو حدا خام مأكلنا حيزنا يزنبرنا دمنيق ورقات ويكارد نتزحادة تمنسي أركبو يلاقوت يكونو نيرو كلكم نام مكينا ديبو بلا اتساقاقاري اتن فان وانبر يبلنن تتقاقيتنا عبت مأتوي أسكالا نايتا مكينا رقصنا قالي أم بوتا سآنو سبات بفرحن سنبالن فزيزوم أم مريت كوينو ميتأموتنا نسخم اتم زي كفلكم سدتنياتات نابتر حقولو روكي دمس زنورا حدا كابتم أسقرتي بتقرنيا تزاربه إيرتراو كخونا لو حيزوا زنبر برت عب إيدو عتعيتو يوزاوزا نبره انت إذا قات امزالو آنن روبيلين بمقرام فزيزنا فيت نفيت تفاتيتنا تعزمنا زنبرني ناشقلوتن مدنقارن سمعي توسخة كسابزا ساعات زيئة ياسينن مسارحتن بقبق كحزنان كردؤنان تانيحم قلتفو كنبقسينا نابله بتاب إيدو زنبرت برت ناب سماي تكوسه دمتون أزراربون قراتن قلتفني نروبيلن نتوم بنزا نخخدو استفقد اللوم تشعات تخلقت سدتنياتاتن كابانا فليم كالا أسكاري ناب زنبر اللبوتا كوستوهم تبقسو نناي بحر قعزو كفليت زي كفلكم حانساب ندحري ترفو حدا حساب نأمري بفولي بحتو كمزي فتسم كقبر أيكئلني حدا إرتراوي كمزي غيرو عبلع لحاو قجكن أيكئلني كمزي زا مسألة سسوع حسما نجنزب قبل عبلع لحاو ود هاجرو كجكن زي حسابي أمخا نخن سجر صبع عدلن هواهن تفتيرن كله حزن زملؤو نيروبيل سمعت مسنبكو نهلخن حرقانن سمعت وررني اترخص عسكري اتعدل نخالقوت درو شيطلومس اب قدميت اتافانون كوفا بيلوم الله ياسين نتوم ገንዘብ ዘይብሎም ዝፈጠሮ بنፃ ናይ ምኻድ ዕድል ንኻልኦት ሸጠሎም እዚ ስሱ ዓስካሪ ካብዞም ሰባት እዚኣቶም ተዋሓደ $10,000 ተቐቢሉሎ ማለት እዩ ወይኒ እቲ ግብሪ ግቡእ ከም ዘይኮነ ምስ ተዛረበቶ ብረቱ ኣብ ግንባራ ተኸለላ ኩልና ብሓባር ሆይልና ተሳእና በቃ ድሓን ወይኒ ግደፍዮ ሕጂ ዝግበር ነገር የለን ኢልና ሓዝናያ
حجون እንደገና بهلخن بعقم ألبونتن تهاميخه حرر بالكو بصوتي قصوم بحزن تخدنا سلامتاي ግን እዚ ኩሉ ግፍዒ ኣብ ልዕሊ ሓደ ከም ሮቤል ዝኣመሰለ ምስኪን ሰብ ሕጂ ናበይ ኣበለ ሮቤል ኣብ ውሽጢ እታ ቫንዛ ዓይነታ መኪና ኮይነ ተዓዘምኩ ብዙሓት ኣግራብን ቆጥቋጥን ዝነበርዎ ቦታ ሓሊፍና ናብ ገምገም ባሕሪ ክንዕፀፍ ምስ በልና ናይ ፖሊስ ኬላ ረኺብና ደውበልና ክሳብዚ ግዜ እዚ ሓንቲ ቃል ከይስተንፈስኩ ኣብ ዓሚቕ ሓሳብ ጥሒለ ነበርኩ መራሕ መኪናና ያሲን ዝብል ምስጢራዊ ናይ ሕለፍ ኮድ ነቶም ፖሊስ ክነግሮም እንከሎ ብቕርበት ሰማዕኩ ናይ መኪና ጉዕዞ ቀጸለ መኪናና ኣብ ኣፍ ደገ ባሕሪ ናብ ዘሎ ፀድፊ ተፀጊዓ ደው ክትብል እንከላ ክንደይ ደቃይቕ ወይ ሰዓታት ከም ዝተጓዓዝና ይፈልጥ ኣይነበርኩን ውረዱ ውረዱ እቶም ኣስከርቲ ደቂ ሰባት እዮም ከም ከብቲ ሰስሒቦም ናብቲ ገማገም ባሕሪ ኣውረዱና ነዊሕ ክንፊ ዘለወን ኣዕዋፍ ኣብዚ ጸልማት እዚ ኣብ ልዕሊ ማያት ክዝምብያ ይረኣያ ኣብ ሰማይ ዝርአ ኮኸብ የለን ዛሕሊ ዝተሓወሶ ከቢድ ንፋስ ኣሎ ዓፍራ ዘለዎ ማዕበል ናይቲ ባሕሪ ንዝደኸማ ኣእጋርና እኳ ከም ሕሱም እንተፀፍዐን ኣብቲ ገማገም ባሕሪ ደው ክንብል ግን ተገደድና ኣዒንትና ብፍርሕን ሓዘንን ንብዓት ቆፀራ ጃልባና ግን ካብቲ ዝግባኣ ንላዕሊ ፅዒና ገዲፋትና ገደት